በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሚያዝያ ዕለት 1 ባሕቲ ሰላምን ፍቕርን ባሕቲ ጥዕናን ባሕቲ ኣማላድነት ናይ ወላዲተ ኣምላኽን ባሕቲ ንስሓን ጽድቅን ይግበረልና ኣሜን። ስንክሳር ዘወርሃ ሚያዝያ ዕለት 1 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ወላዲተ ኣምላኽ ቅድስተ ቅዱሳን ድንግል ማርያም ኣደይ ልሳን አንደበት ኩነኒ። ጣዕሚ ፍቕሪ ኣማላድነት ናይ ወላዲተ ኣምላክ ናይ ልደታ ናይ ኣዴና ቅድስት ድንግል ማርያም መስቀላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሚያዝያ 1 ናይ እመቤትና ምሳሌ ዝተገለጸሉ ሓው ንሙሴ ካህን ኣሮን ዕረፍቲ እዩ። ብህይወተ ስጋ ከሎ ገነትን ሲኦልን ብግልጽ ዝረአየ ዝኸበረ ኣባ ስልዋኖስ ዕረፍቲ እዩ። ዓብይ ሰማዕት ኣባ ብሶይ እውን ልደቶም እዩ። ጎይታና ንናይ ኣባ መቃረስ ገዳም መነኮሳት ጸሎቶም ሰሚዑ ካብ ናይ ኣዕራብ ወረራ ዝሓለዎም መዓልቲ እዩ። ቅድስቲ መጥሮንያ ዕረፍታ ምዃኑ ስንክሳር ብስም ይጠቕሳ። ምስ ኣበከረዙን ብሰማዕትነት ዝዓረፉ ቅዱስ ዮስጦስን ሰበይቱን በዓሎም ምዃኑ ስንክሳር ብስም ይጠቕሶም። በረከቶም ይሕደረና ኣሜን። ካህን ቅዱስ ኣሮን ሓው ንሙሴ ንሊቀ ነቢያት ሙሴ ማለት እዩ። ካህን ቅዱስ ኣሮን ማለት ደብረ እግዚአብሔር ማለት እዩ። ካብ ነገደ ሌዊ ክኸውን ከሎ ንሊቀ ነቢያት ቅዱስ ሙሴ ሓው እዩ። ናይ ቤተ መቕደስ ናይ ደብተራ ኦሪት ኣገልጋሊ ነበረ። እግዚአብሔር ኣብ ምድረ ግብፂ ባዕዳው ዓበይቲ ዘደንቑ ተኣምራት ገይሩ እዩ። ደቂ ቆሬ ድማ ብጸላእትነት ኣብ ዝተለዓልዎ ግዜ እግዚአብሔር ፈሪዱ ኣጥፍኦም። ንምድሪ ድማ ኣዘዛ እሞ ኣፋ ከፊታ ውሓጠቶም። ሊቀ ነቢያት ቅዱስ ሙሴ ምስ ሞተ ንእስራኤል ዝመርሖም ኣሮን እዩ። ንሱ ምስ ሞተ ድማ ወዱ ኣልዓዛር ናይ ካህናት ሓለቓ ኮይኑ ንእስራኤል መርሖም እሞ ንቅዱስ ሙሴ እግዚአብሔር ኣዚዝዎ ናብ ደብረ ሲና ጎቦ ወፂኡ ታቦተ ጽዮን ቅድሚ ምቕባሉ 40 መዓልትን 40 ለይትን ክጸውም ከሎ ስለ ዝደንጎዮም እስራኤላውያን ኣብ ልዕሊ ኣሮን ብነገር ተለዓሉ። ብቕድመና ዝኸይድ ኣማልኽቲ ስርሓልና በልዎ። ደጊሞም ድማ ካብ ምድረ ግብፂ ዘውፅኣና ሙሴ ዝበሃል ሰብ እንታይ ከም ዝኾነ ኣይንፈልጥን ኢና እሞ ናብ ግብፂ ተመሊሱ ከይዱ ድዩ ወይስ ኣብ ደብረ ሲና ዝረኣያ እሳት ተቃጺላቶ ኣይንፈልጥን በልዎ። ኣሮን ድማ ወርቅኹም ኣኪብኩም ኣምጽኡ በሎም። ኣሮን ከምዚ ማለቱ እስራኤላውያን ብጣዕሚ ኩፉኣትን ቁጣዓትን ስለ ዝኾኑ ብእምኒ ቀጥቂጦም ብእሳት ኣቃጺሎም ክቆትሉኒ እዮም። ሕራይ እንተኢለዮም ድማ እግዚአብሔር ክፈርደኒ እዩ። ናይ ወርቂ መጋየፂኦም ኣምጽኡ እንተኢለዮም ግን እስራኤል ገንዘብ ብጣዕሚ ዝፈትውን ሱሳዓትን ስለ ዝኾኑ ብወርቅኹም ክሰርሓልኩም እንተኢለዮም ጨኪኖም ወርቆም ኣይህቡንን። ጽባሕ ድሕሪ ጽባሕ ክብሉ ሙሴ ሓወይ ክመጸለ እዩ ካብ ነገር ድማ ክድሕን እየ ኢሉ ሓሲቡ እዩ እምበር ከምኡውን ኣሮን እቲ ወርቂ ጠፊኡን መኺኹን ክተርፍ እዩ ኢሉ ብምሕሳብ ጉድጓድ ፍሒሩ እሳት አንዲዱ ነቱ ኩሉ ወርቂ ናብ ውሽጢ እንተደርበዮ ሰይጣን ናይ ምራኽ ምስሊ ገይሩ ካብቲ ጉድጓድ ኣውፅኦ። ኦሪት ዘፍጥረት አንደምታ ትርጓሜ ድማ ናይ ኣሮን በትሩ ናይ እመቤትና ምሳሌ እያ። በዓል ኣቤሮንን ዳታንን ደገፍቶምን ወሲኽካ ኣብ ልዕሊ ናይ ሙሴን ኣሮንን ሽሞት ብጽልኢ ብምትንሳኦም ምድሪ ተኸፊታ ውሓጠቶም። ድሕሪኡ እግዚአብሔር ንሙሴ ካብ 12 ናይ እስራኤል ነገድ 12 በትሪ ወሲዱ ብስሞም ኣብ በትሮም ጽሒፉ ኣብ ቅድሚ ታቦት ከቐምጠን ኣዘዞ። እግዚአብሔር ድማ ነቲ ሽሞቱ ዝመረጾ ሰብ በትሩ ከም ትጥጥዕ ነገሮ። ሙሴ ድማ ከም ዝተኣዘዞ ገይሩ ክጽልየለን ሓዲሩ ነተን በትሪ እንተኣውፅአን ናይ ኣሮን በትሪ ካብ ናይ ካልኦት በትሪ ተፈልያ ከይተኸልዋ በቒላ ማይ ከየስተይዋ
ለምሊማ ዓምቢባ ዝበሰለ ለውዝ ኣፍርያ ተረኸበት እሞ ድሕሪ እግዚኣብሔር ንሙሴ እታ በትሪ ንኹሎም ንዝዕምፁ ምልክት ኮይና ክትሕሎ ኣዘዞ። ኣብ ኦሪት ግን እግዚኣብሔር ድማ ንሙሴ ንናይ ኣሮን በትሪ ናብ ቅድሚ ምስክር መልሳ ምጉርምራሞም ካባይ ምእንቲ ክትጠፍእ ንሶም ድማ ከይሞቱ ንዝዕሙፁኒ ምልክት ኮይና ትተሓሎ በሎ ተባሂሉ እዩ ዝተፅሓፈ። እዚ ድማ ምሳሌ እዩ። ንጊዜው እስራኤል ብምኽንያት ሹመት ስለዝተጸለኡ በዚ ፈለዮም። ፍጻሜኡ ግን ናይ ኣሮን በትሪ ካብ ኩለን ተፈልያ ለምሊማ ዓምቢባ ፍረ ኣፍርያ ከም ዝተረኸበት ከምኡ ድማ ቅድስቲ ድንግል ማርያም ኣዴና ካብ ካልኦት ናይ እስራኤል ኣዋልድ ተፈልያ ብስጋ ብነፍሲ ብልቦና ዓምቢባ ወቂባ ብዘይ ዘርኢ ብዘይ ርኳቤ ብድንግልና ወሊዳ ተረኺባ እያ እሞ ናይ ብሓቂ ናይ ኣሮን በትሪ ናይ ወላዲተ ኣምላኽ ምሳሌ እያ። ነዚ ድማ ሊቃውንቲ ኣቦታትና በዓል ቅዱስ ኤፍሬም በዓል ቅዱስ ያሬድን ኣባ ጊዮርጊስን ብዝግባእ ኣመስጢሮሞ እዮም። ከም ናይ መጽሓፍ ቅዱስ ኣገላለጻ ናይ ኣሮን በትሪ ከይሞቱ ንዝዕምፁ ምልክት ኮይና ከም ዝተሓለወት ከምኡ ድማ ቅድስቲ ድንግል ማርያም ኣዴና ንዓና ንናይ ሓዱሽ ኪዳን ክርስቲያን ብሓጢኣት ከይንመውት ምልክት ኮይና ተዋሃበትና። ነቢያት ድማ ጎይታ ባዕሉ ምልክት ክህበኩም እዩ እንሆ ድንግል ክትጸንስ እያ እንዳበሉ ዝነገሩና እዚ እዩ። ቅዱስ ኣሮን ድማ ብጽቡቕ ተጋድሎኡን ናይ ኦሪት ሕጊ ብምሕላውን ንእግዚኣብሔር ምስ ኣገልገለ ሚያዝያ 1 ኣብ ጎቦ ሖር ክዓርፍ ከሎ እስራኤላውያን 30 መዓልቲ ኣልቀስሉ። ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ቅዱስ ኣሮን ብበረከቱ ይሕደረና ኣሜን። ሰማዕት ኣባ ብሶይ ኣመንቲ ክርስቲያን ዝኾኑ ወለዱ ብዘይ ውላድ 17 ዓመት ነበሩ። ካብ ዕለታት ሓደ መዓልቲ ድማ ሓደ ብርሃን ዝለበሰ ይቕረታ ካብ ዕለታት ድማ ሓደ መዓልቲ ሓደ ብርሃን ዝለበሰ ጻድቕ ሰብ ናብ ኣቦኡ መጺኡ ወዲ ከም ዝወልድን ስሙ ድማ ብሶይ ከም ዝብሎን እዚ ውላድ ድማ ኣብ ናይ መወዳእታ ሰማዕት ከም ዝኸውን ነገሮ። ብሶይ ድማ ሚያዝያ 1 ተወልደ እሞ ብሃይማኖት ድማ ኮትኩቶም የዕበይዎ። ናብ መምህር ድማ ሰደድዎ እሞ ናይ ቤተ ክርስቲያን ትምህርቲ ኩሉ ተምሃረ። ኣብ 27 ዓመቱ ድማ ንክርስቲያን ዝቐትል ናብ ዝነበረ ከሓዲ ንጉስ ከይዱ ክርስቲያን ምዃኑ ተዛረበ። ንጉስ ድማ የእሰሮ እሞ ንጽባሒቱ ንጣዖቱ ክሰግድ ኣዘዞ። ኣባ ብሶይ ድማ ናይ ንጉስ ትእዛዝ ብምቕባል እምቢ ኣብ ዝበለ ግዜ እቲ ንጉስ ሒዙ ብጣዕሚ ኣሰቐዮ። ነገር ግን ዝተኣዘዘ መልኣኽ ተገሊጹ ኣበርትዖ። ድሕሪኡ ናብ እስክንድርያ ቁልቁልያኖስ ናብ ዝበሃል መኮንን ለኣኽዎ። እዚ ከሓዲ መኮንን ድማ ንምንታይ ንጣዖታትና ዘይትሰግድ ኢሉ ብዙሕ ኣሰቐዮ። ብናይ ሓፂን ሽንካራት ይዒንቱ ኣውፅአን። ናብ ውሽጢ ዝፈልሐ ማይ ድማ የእተውዎ። ንኣእዳውን ኣጋሩን ድማ ብብተራ ቆረጽወን። መልኣኽ ቅዱስ ገብርኤል ድማ ንዝተቆራረጸ ኣካሉ ንኹሉ ፈዊሱ ከም ዝቐደመ ሓደ ገበረን። ድሕሪኡ ናብ አንጾኪያ ኣምጽዎ እሞ ናብ ዲዮቅልጥያኖስ ኣረከብዎ። ንሱ ድማ ብተራኡ ብጣዕሚ ጽኑዕ መከራታት ኣውረደሉ። ሰኔ ዕለት 5 ድማ ክሳዱ ብሴፍ ኣቑረጾ እሞ ናይ ሰማዕትነት ፍጻሜኡ ኮይኑ ናይ ክብሪ ኣኽሊል ተጎናጸፈ። ናይ ሰማዕት ኣባ ብሶይ ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ከምኡውን ኣባ ስልዋኖስ እዚ ቅዱስ ገና ኣብ ንእስነቱ ነዛ ኮንተ ዓለም ፍጹም ብምንዓቕ ኣብ ናይ ኣባ መቃረስ ገዳም ኣስቄጥስ ኣትዩ ብተጋድሎ ክነብር ጀመረ። ብትሕትናን ብፍቕርን ብጽኑዕ ተጋድሎን ምስ ነበረ ዓብዪ ኣቦ ኾነ። ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ራእይ ክገልጸሉ ጀመረ። ዘደንቑ ምስጢራት ድማ ይነግሮ ነበረ። ካብ ዕለታት ሓደ መዓልቲ ኣባ ሰልዋኖስ ብተመስጦ ኣብ ምድሪ ተደፊኡ ብዙሕ ግዜ ጸንሐ። ድሕሪኡ ነቒሑ ርእሱ ኣቕንዕ ኣበለ እሞ በዚ ግዜ ድማ ምስኡ ዝነበሩ የሕዋቱ መነኮሳት ዝረኣዮ ነገር ክነግሮም ንኣባ ሰልዋኖስ ለመንዎ። ንሱ ግን ዝም ወይ ከዓ ሱቕ ኢሉ መሪር ለቕሶ ኣልቀሰ እምበር ወላ ሓንቲ ኣይተዛረበን። ንሶም ድማ ኣብ ዘገደድዎ ግዜ ኣባ ስልዋኖስ ከምዚ በሎም፣ ደስታ ገነት ናብ ዘለዎ ገነት ኣውፂኦምኒ ኣብኡ ናይ ጻድቃን መንበሪ ረኣኹ። ደጊመ ድማ ናይ ስቃይ ቦታታት ረኣኹ። ከምኡውን
ብዙሓት መነኮሳት ናብ ገሃነም ብዙሓት ምእመናን ድማ ናብ መንግስተ ሰማያት ክወስድዎም ረኣኹ። ስለዚ ኣነ ንነፍሰይ ስለምንታይ ዘየልቅስ በሎም። ካብቲ ዕለት ጀሚሩ ኣባ ስልዋኖስ ድሓር ናብ ናይ ዘለኣለም ጸልማት ክትወስድኒ ሎሚ ናይዛ ሓላፊት ዓለም ብርሃን ክርኢ ኣይደልን እንዳበለ ንገጹ ብቆቢዑ ሸፊኑ እንዳልቀሰ ዝነብር ኮነ። ኣባ ስልዋኖስን ደቂ መዛሙርቱም ብመንፈሳዊ ስራሕ ዝተጸመዱ ኮይኖም ንምግቦም ዘድሊ ዝኣክል ብጉልበቶም እንዳሰርሑ ካብ ዝሰርሕዎ ድማ እንዳቐነሱ ንነዳያን ይምጽውቱ ነበሩ። ሓደ መዓልቲ ሓደ መነኮስ ናብ ኣባ ስልዋኖስ መጽኡ ከሎ ደቂ መዛሙርቱ ንናይ ዕለት ቀለብ ዝኸውን ክሰርሑ ርእዩ። ንሓላፊ ምግቢ ትሰርሑ ትደኽሙ ኣለኹም፣ ናይ ዘለኣለም ህይወት ዝኸውን ሰርሑ ድኸሙ እምበር ኣብ ወንጌል ከም ዝተጻሕፈ ማርያምሲ ካብኣ ዘይውሰድ ጽቡቕ ግድሓርያ ኣላ ትምህርቲ ከም ዝመረጸት ብምጥቃስ ተዛረበ። ሽማግለ ኣባ ስልዋኖስ ድማ በዚ ግዜ ደቂ መዛሙርቱም ጸዊዖም ነዚ መነኮስ ናብ ናይ መዕረፊ ኣጋይሽ የእትውዎ፣ ዘንብቦ መጽሓፍ ሃቦ፣ ማዕጾ ድማ ዕፀወሉ፣ ዝብላዕ ድማ ወላ ሓንቲ ኣይተሃቦ በሎ። ወዲ መዝሙሮም ድማ ከም ዝተኣዘዞ ገበረ። ሰዓት 9:03 ኣብ ዝኾነ ግዜ ድማ እቶም መነኮሳት ተኣኪቦም ምስ ኣባ ስልዋኖስ ጸሎት ገይሮም መግቦም ተመገቡ። ነቲ ጋሻ መነኮስ ግን ኣይጸውዕዎን። ንሱ ድማ ክጽውዑኒ ይኾኑ እዮም ኢሉ ናብ ማዕጾ እንተረኣየ ዝጽውዖ የለን። ጥሜት ኣብ ዝጸንዖ ግዜ ድማ ናብ ደገ ብውጻእ ናብ ኣባ ስልዋኖስ ከይዱ ኣቦይ መነኮሳት ድራሮም በሊዖም ድዮም ኢሉ ሓተቶ። ኣባ ስልዋኖስ ድማ እወ ኩሎም በሊዖም እዮም በሎ። ጋሻ መነኮስ ደጊሙ ንዓይ ንጋሻ ደኣ እንታይ ኮንኩም ዘይጸዋዕኹምኒ ኢሉ ንኣባ ስልዋኖስ ሓተቶ። ኣባ ስልዋኖስ ድማ ንስኻ ደኣ ስጋዊ መብልዕ ዘይትደሊ መንፈሳዊ ሰብ እንዲኻ ጽቡቕ ዕድል መሪጽካ። ንሕና ስጋውያን ሰባት ንስጋዊ መብልዕ እንሰርሕን እንደክምን ኢና። ስለዚ ንመግብና ዝኸውን ብኢድና ንሰርሕ በሎ። በዚ ግዜ እቲ መነኮስ ካብ ኣዘራርብኡ ከም ዝበደለ ፈሊጡ ንኣባ ስልዋኖስ ኣቦይ በዲለ እየሞ ይቕረ በለለይ ኢሉ ለመኖ። ንሱ ድማ ካብ ኣባ ስልዋኖስ ተገሲጹን ተማሂሩን ብጉልበቱ ዝሰርሕ ካብ ዝተረፈ ድማ ዝምጽውት ኮነ። ኣባ ስልዋኖስ ድማ ንምእመናን ዝጠቅም ብዙሕ ድርሳናትን ተግሳጻትን ጸሓፈ። ዕድሚኡ ድማ ኣብ ዝሸምገለ ግዜ ብሞት ዝዓርፈላ ሰዓት እግዚኣብሔር ነገሮ። ድሕሪኡ መነኮሳት ደቁ ተሰናቢቱ ጎይታና ብዝነገሮ መሰረት ከምዛ ዕለት ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ ይምሓረና፣ ኣሜን። ሚያዝያ 1 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣሮን ካህን፣ ሓዉ ንሊቀ ነቢያት ቅዱስ ሙሴ፣ ኣባ ስልዋኖስ ጻድቅ፣ ቅዱሳን መነኮሳት፣ ቅድስቲ መጥሮንያ። ወርሓዊ በዓላት ድማ ልደታ ለማርያም፣ ቅድስቲ ድንግል ማርያም ኣዴና እግዝእትነ፣ ቅዱሳን ኢያቄምን ሃናን ወለዳ፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሃዋርያ፣ ቅዱስ ሚልኪ ትሩፈ ምግባር። ናይ ዕለት 1 ሚያዝያ ስንክሳር ኣብዚ ፍጸም። በረከቶም ናይ ኩሎም ቅዱሳን ምስክላትና ይኹን፣ ኣሜን። ከምኡ ድማ ናይ ዕለት 2 ሚያዝያ ንቕጽል፣ ኣሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቅዱስ ክርስቶፎሮስ ትርጉሙ ለባሴ ክርስቶስ ከምዃኑ ኣብ ናይ ሐዋርያት ዘመን ዝነበሩ ብዙሓት ቅዱሳን በዚ ስም ይጽውዑሉ ነበሩ። ካብዚኦም ሓደ ቅዱስ ክርስቶፎሮስ ሃገሩ በላዕተ ሰብእ ወይ ከዓ ሰብ ዝበልዑ እዩ። እዚ ሃገር ሕጂ ኣበይ ከም ዘላ ብትኽክል እኳ እንተዘይተፈልጠ ናይ ቅዱስ ማትያስ ሃገረ ስብከቱ ብምዃና ኣብ ወሰን ናይ ኣውሮጳን እስያን ኣከባቢ ከም ዝኾነ ትግመት። ናይዚ ኣከባቢ ሰባት ብዘይካ ናይ ሰብ ስጋ እኽሊ ይጥዕሙ ኣይነበሩን እሞ ቅዱስ ማትያስ ኣብ ልዕሊኦም ዝሓደረ ርኩስ መንፈስ ኣውፂኡ የእመኖም። ካብቶም ደቂ ዓዲ ድማ ሓደ ገጻተ ከለባት ናይ ከልቢ መልክዕ ዘለዎም ነበሩ። ክርስቶፎሮስ ድማ
ካብኦም ሓደ ነበረ። ብክርስቶስ ኣሚኑ ድማ ምስ ተጠመቐ ብስብከቱ ንብዙሓት የሚኑ ስለ ሃይማኖት ድማ ብዙሕ ፀዋትወ መከራ ተቐቢሉ በዛ ዕለት ብሰማዕትነት ዓረፈ። ካብ ናይዚ ቅዱስ ሰማዕት በረከት ኣምላኹ ይዓድለና ኣሜን። ሚያዝያ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ክርስቶፎሮስ ሐዋርያን ሰማዕትን፣ ኣባ ስምዖን ዝሃገረ ሓሊባ፣ ቅዱስ መላሊኤል ናይ ያሬድ ኣቦ ካብ ኣዳም ሓምሻይ ትውልዲ። እግዚአብሔር ንፀሓይን ወርሕን ከዋክብትን ፈጠረ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ታዲዮስ ሐዋርያ፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓቢ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዝሃገረ ብሕንሳ። በረከቶም ይሕደረና። ናይ ዕለት 2 ሚያዝያውን ስንክሳር ኣብዚ ፍጸም። በረከቶም ናይ ኩሎም ቅዱሳና ናይ ዕለት 2 በረከቶም ይሕደረና ኣሜን። ከምኡውን ናይ ሚያዝያ ዕለት 3 ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ ኣሜን። ሚያዝያ 3 ንኣስራቱ ወይ ከዓ መባኡ ካብ ሰማይ ብኽብሪ ወሪዱ ባዕሉ ጎይታና ባዕዳው ዝተቐበለሉ ክርስቲያናዊ ነጋዲ ቅዱስ መርቄ ዕረፍቱ እዩ። ናይ ኢየሩሳሌም ኣባ ዮሐንስ እውን ዓረፈ። ኣባ ዮሐንስ ኣቐዲሙ ኣብ ሕጊ ኦሪት ጸኒዑ ዝነበረ ክኸውን ከሎ ድሓር ግን ብጎይታና ኣሚኑ ናይ ሃገረ ኢየሩሳሌም ኤጲስቆጶስ ክሳብ ምዃን ዝበጽሐን ኣህዛብ ኣብ ኢየሩሳሌም ዝሑራ ዝበሃል ጣዖት ኣቆይሞም ከለዉ ብዙሕ ዘሳቀይዎን ኣቦ እዩ። እዚ ናይ ኢየሩሳሌም ኣባ ዮሐንስ ኣቐዲሙ ኣብ ሕጊ ኦሪት ዝጸንዐ ነበረ። ምሁር ኦሪት ስለ ዝነበረ በታ ቅንዕቲ ወንጌል ንዝኣምኑ ክርስቲያን ብጽኑዕ ይከራኸሮምን ይጻልኦምን ነበረ። ነገር ግን ድሕሪ ግዜ ንመጻሕፍቲ ኣዘውቲሩ ካብ ምምርማሩ ዝተለዓለ ናይ ክብሪ በዓል ቤት ጎይታና ኢየሱስ ክርስቶስ ናብ ዓለም ከም ዝመጸ ሰብ ድማ ከም ዝኾነ ብሞቱ ከኣነ ዓለም ከም ዘድሓነ ኣመነ። ንናይ ጎይታና ናይ ባህሪ ኣምላኽነት ድሕሪ ምእማኑ ድማ ብናይ ሃገረ ኢየሩሳሌም ኤጲስቆጶስ ብኢድ ኣባ ዮስጦስ ተጠመቐ። ድሕሪ እዚ ብሃይማኖትን ብጽቡቕ ምግባርን ብተጋድሎ ምንባር ጀመረ። ኣብ ተጋድልኡ ብምጽናዕ ድማ ናይ ሃገረ ኢየሩሳሌም ኤጲስቆጶስ ኮይኑ ክሳብ ምሿም በጽሐ። ኣብቲ ዘመን ኣህዛብ ሰልጢኖም ኣብ ኢየሩሳሌም ዝሑራ ዝበሃል ጣዖት ኣቆይሞም ስለ ዝነበሩ ንኽሳለሙ ናብቲ ሃገር ንዝኣትዉ ክርስቲያን መንገዲ ከልኪሎሞም ነበሩ። ይቕሬታ ንሳቶም ድማ ንኣቡነ ዮሐንስ ብዙሕ ግዜ ብምቕጥቃጥን መሬት ንመሬት ብምጉታትን ብዙሕ ኣሰቃይዎ። ንሱ ከዓ ንጎይታና ብሞት መታን ክወስዶ ድሕሪ ምልማኑ ኣቡነ ዮሐንስ በዛሎሙ ዕለት ሚያዝያ 3 ዓረፈ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና ኣሜን። ቅዱስ መርቄ ካብ ወገን አንጾኪያ እዩ። ጉዝፋር ዝበሃል ንጣዖት ዘምልኽ ክሓዲ ብጻይ ድማ ነበሮ። ብዘይካ ብሃይማኖት ብካልእ ነገር ዝፈላለዩ ኣይነበሩን። ካብ ዕለታት ሓደ መዓልቲ ድማ ኣብ ሓደ መዓልቲ ነበ ጉዱድ ናብ ዝበሃል ሃገር ንንግዲ ቅዱስ መርቄን ዓርኩ ጉዝፋርን ሓቢሮም ከዱ። ነጊዱ ኣትሪፉ በዓል ጸጋ ዝኾነ ቅዱስ መርቄ 40 ጥረ ወርቂ ሒዙ ነበረ። ነገር ግን ኣብ ጉዕዞ ከለዉ ቅዱስ መርቄ ኣብ ጎደና ብጣዕሚ ሓመመ። ሽዑ ድማ ከምዚ ዝብል መልእኽቲ ጽሒፉ ቀረበ። ካብ ባሬኻ መርቄ ካብቲ ናተይ ዝኾነ ኣብ ጸሊም በቕሊ ዝተጸዓና 40 ጥረ ወርቂ ንዓኻ ይኹን። ጎይታ ኢየሱስ ክርስቶስ ወዲ ህያው እግዚአብሔር ኦ ናይ ክብሪ በዓል ቤት ስለ በደለይ ይቕረ ኢልካ መንግስተ ሰማያት ምእንቲ ከተውርሰኒ ንደቀይ ንሰበይተይ ወይ ድማ ንኣዝማደይ ኣይኩን ኢለ ኣለኹ ኢሉ ብምጽሓፍ ጠቕሊሉ ንዓርኩ ንጉዝፋር ጸውዖ። ንዝበሎ ክገብረሉ ድማ ቃል ኣእተዎ። ድሕሪኡ ኣብ ዝመውት ግዜ ኣይትተንክፈኒ ግን እዚ 40 ጥረ ወርቂ ከም ዝተጸዓነ ምስታ በቕሊ ወሲድካ ናይ ክብሪ በዓል ቤት ናብ ዝኾነ ናብ ኢድ ጎይታ ኢየሱስ ክርስቶስ ሃበለይ ንደቀይ ከይትህብ ብዘይካ ንዕኡ ንኻልእ ኣይትሃብ ኢሉ ብሓደራ ሃቦ። ጣዖት ዘምልኽ ክሓዲ ዓርኩ ጉዝፋር ድማ በዚ ግዜ
ንስኻ ባዕልኻ ሞይቱ ተንሲኡ ናብ ሰማይ ዓሪጉ እትብል እንዶ ኣይኮንከን ሕጂ ኣበይ ረኺበ እየ ናብ ኢዱ ዝህቦ ኣነ ናብ ሰማይ ወፅየ ክህቦ ኣይክእልን እየ እንታይ ክገብር እንዳበለ ሓተቶ ቅዱስ መርቄ ድማ ናብ ቤተ ክርስቲያን ኪድ ባዕሉ ናባኻ ክመጽእ እዩ ኢሉ ብኢድ ድማ ሃቦ በሎ ድሕሪኡ ቅዱስ መርቄ ንሞት ምስ ተቃረበ ኣብ ጸሎት ከሎ ርእሱ ዘንበል ኣበለ ኣይትተንክፈኒ ስለ ዝተብሃለ ድማ ጉዝፋር ርሕቕ ኢሉ ይምልከቶ ነበረ በቲ ቅጽበት ናይ ብርሃን መላእኽቲ ናይ ብርሃን ልብሲ ሒዞም ናብ ዙርያ ቅዱስ መርቄ ክወርዱ ብግልጽ ተመልከተ ምስቶም መላእኽቲ ድማ ቅዱሳን ሰማዕታትን ነበሩ ንቅዱስ ዳዊት ድማ በገናኡ እንዳደርደረ ከመስግን ተመልከቶ መንፈስ ቅዱስ ድማ ኣብ ልዕሊ ስጋ ናይ ቅዱስ መርቄ ወሪዱ 3 ግዜ ክዘውርን ነፍሱ ካብ ስጋኡ ክትፍለን ብኽብሪ ክትዓርግን ተመልከተ ዝተኣዘዙ ክልተ ኣናብስት ድማ መጽዮም ንምድሪ ፍሒሮም ቀበርዎ ጉዝፋር ድማ ብዝተመልከቶ ነገር እንዳተደነቐ ናይ ቅዱስ መርቄ ወርቂ ጽዒኑ ከደ ኣብ አንጾኪያ ኣብ ዝበጽሐ ግዜ ድማ ናይ ቤተ ክርስቲያን ኣመኻሪ ንሓደ ቀሺ ታዲዎስ ረኺቡ ናይ ቅዱስ መርቄ ነገር ነገሮ ቀሺ ታዲዎስ ድማ ነቲ ወርቂ ክቕበሎ ደልዩ ነበረ ነገር ግን ጉዝፋር መርቄ ዓርከይ ናብ ናይ ክብሪ በዓል ቤት ናብ ኢድ ኢየሱስ ክርስቶስ ሃበለ እዩ ኢሉኒ ነዚ ድማ ኣምሒልኒ እዩ ኢሉ እምቢ በሎ ድሕሪኡ ጉዝፋር ናብቲ ቀጽሪ ቤተ ክርስቲያን ኣትዩ ንስተፀዓነ ወርቂ አውሪዱ ኣብ ቅድሚ ቤተ መቅደስ ኣቐሚጥዎ ቆመ ፍርቂ ለይቲ ኣብ ዝኾነ ግዜ ድማ ዓቢ ናይ ነጎድጓድ ድምፂ ተሰምዐ ዓቢ ብርሃን ድማ ወፀ ናይ ክብሪ በዓል ቤት ጎይታና ድማ ካብ ሰማይ ወሪዱ ኣብ ልዕሊ መሰውኢ ተቐመጠ መላእኽቲ ድማ ኣብ ዙርያኡ ነበሩ ካብ መላእኽቲ ድማ ሓደ ከሓዲ ጉዝፋር ኣብዚ ንምንታይ ቆምካ በሎ ንሱ ድማ ቅዱስ መርቄ ዝሃቦ ሓደራ ነቲ መልአኽ ነገሮ እቲ መልአኽ ድማ ንወዲ እግዚአብሔር ንናይ ክብሪ በዓል ቤት ንኢየሱስ ክርስቶስ ኣብ ኢዱ ሃቦ ኢሉ ንዝነገረካ ናይ መርቄ ኣምላኽ ናይ ዓለም ጎይታ ንሱ እዩ እሞ ስገድ በሎ ጉዝፋር ድማ ብፍርሓት ሰጊዱ ነታ ደብዳቤ ሃቦ እንዳንቀጥቀጠ ድማ ናይ ክብሪ በዓል ቤት ጎይታና ኢየሱስ ክርስቶስ ኣመንኩኻ በለ ጎይታና ነቲ ወርቂ ክመዝንዎ መታን ኣዘዘ 4 ጥረ ኮይኑ ተረኽበ ንጉዝፋር ድማ ናብ ቀሺ ታዲዎስ ከይዱ ክጥመቕ ኣዘዞ ንሱ ድማ ንበይኑ ዘይኮነ ምስ ሙሉእ ቤተሰቡ ተጠመቐ ምስኡ ድማ ሓቢሮም 75 ሰባት ኣሚኖም ተጠመቑ ሓጢአተኛ ብንስሓ ተመሊሱ ክድሕን እምበር ሞቱ ዘይፈቱ ሩህሩህ ይቕረ በሃልን ኣፍቃረ ሰብን ዝኾነ ልዑል እግዚአብሔር ኣምላኽና ክብሪ ምስጋና ይኹኖ ኣሜን ሚያዝያ 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ መርቄ ጻድቕ ክርስቲያናዊ ነጋዲ ቅዱስ ዮሐንስ ዘኢየሩሳሌም ኣባ ሚካኤል ዘእስክንድርያ እግዚአብሔር ብእግሪ ዝኸዱ ብክንፊ ዝበሩ ብልቦም ዝሰሓቡ ኣብ የብስ ዝነብሩ ፍጥረታት ፈጠረ ወርሓዊ በዓላት በዓታ ለእግዝእትነ ቅድስት ድንግል ማርያም ወላዲተ ኣምላክ ቅዱሳን ኢያቄምን ሃናን ወለዳ ቅዱሳን ሊቃነ ካህናት አበው ዘካርያስ ወስምዖን አባ ሊባኖስ ዘመጣዕ አቡነ ዜና ማርቆስ አቡነ መድኃኒነ እግዚእ ዘደብረ በንኮል ሰላም ለኩም ጻድቃን ወሰማዕት እላ አረፍኩም በዛቲ ዕለት መዋእየነ ዓለም አንትሙ በብዙሕ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ቻነ ኢይንሳእ ሞት ሰላም ለኩም ጻድቃን ዛቲ ኩልኩሙ እድ ወአንስት በበአስማቲኩሙ ቅዱሳነ ሰማይ ወምድር ማህበረ ስላሴ አንትሙ ተዝኩሩነ በጸለትኩሙ በእንተ ማርያም እሙ ተማጸነ ለክርስቶስ በስጋሁ ወደሙ አሜን። ስንክሳር ደሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ጸሎትን ተላላእነትና ኩሉ ናይ ቅዱሳን ድማ ይረክብ አሜን። ዝወደቀ ዝነጠበ ካብ ቃል ካብ ፊደል ኩሉ ዘንጠብኮ ካብ አናባ በአፈ ቅዱሳን ትጓን መላእክት ተአረመለይ አሜን። በረከት ረድኤት ናይ ኩሎም ቅዱሳና መስከላት ናይ ውዕል ምሕረት ቸርነት ናይ መድኃኒ ዓለም ጣዕሚ ፍቅሪ ኣማላድነት ወላድ ናይ ወላዲት ኣምላክ ቅድስት ድንግል ማርያም ኣዴና ደገፍን ሓለዋን ተረዳእነትን ናይ ቅዱሳን ኩሎም መስከላት ናይ ይኹን አሜን ወአሜን። ወለኩሎም መላእክተ ሰማይ
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላትነነ ወበልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ዘጽዮን ሰላም ለኪ ድንግል በልናቸው ድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ ቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በኪ ተማኅፀነ በክንያኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን